ትለውጥ ክንብል ከለና ኣብቲ ውድብ ዝጀመርናዮ መቐፀልታ ናት እዩ ነይሩ ተግባራዊ ኮይኑ ሕጂ ጥራሕ እዩ ትፍልል እዩ ሓውና ኣንቶኒዮ ተስፋይ እዚ ሓሳብ እዚ ከምዚ ሓውና ትኩእ ክብሎ ዝፀንሐ ምስተላዕለ ምስቲ ዝፈሰሰ ደም ኣብ መንጎ ክልትኡ ሃገራት ገና እውን ዘይዓረፈ ዘሎ ስርዓት ግደፍ ንህዝቢ ኤርትራ ጀሆ ሒዙሉ ዘሎ እዋን እዚ ዚ ዓይነት ውሳነ ብሰልፍኹም ዝተካየደ ናብ ትግራይ ብምኻድ ዝተፈላለየ ናይቲ ጉዕዞ ንጥፈታት ዝሰራዕኹምዎ መደባት ኣካይድኩም ትፅቢትካ እንታይ ነይሩ ድሕርቲ ዝኩሉ ውግእ ምስ ተካየደ ከም ኤርትራዊ ፖለቲካዊ ባእታ ከም ኤርትራውያን ዜጋታት ብዛዕባ እዚ ብዓይነቱ ፍልይ ዝበለ ዋላ እኳ ቅድሚ ሕጂ ተገይሩ እንተፀንሐ ብዝተፈላለየ ርክባት ይኹን እቲ ውድባት እውን ንባዕሉ ኣብ ኢትዮጵያ ዝተፈላለየ ምንቅስቃስ ከካይድ እኳ እንተፀንሐ ከምዚ ዚ ዓይነቱ ኣብ ህዝቢ ዝወረደ ሰፊሕ ጉዕዞ ክካየድ ከሎ ትፅቢትኩምን ግብረ መልሲኹምን ወይ ግብረ መልሲ ካብ ህዝቢ ትግራይ ይኹን ካብቲ ኣብቲ ዞባ ዘለዉ ሰበስልጣን እንታይ ትፅቢት ነይሩኩም እቲ ክውንነት ከ ከመይ ነይሩ ንፅር ዝበለ መንገዲ ብመጀመርያ ከምቲ ኣቐዲሙ ትኩእ ዝበሎ ኣነ እውን ብዝተደጋገመ ግዜ ኣብዚ ስቱድዮ መፅ ርእተይ ክገልፅ ደገፈይ ክገልፅ ንትገብሮ እንዳመስጎንከ ቲብዘተን ንተሓባበርቲ ቲብዘተን ኩሎም ማለት እዩ ምስጋና የቐርብ መጀመርያ ቀፂለ ከምቲ ዝበልካዮ ንሕና ንፈልጦ ነገር ኣይነበረ ንሕና ግምታት ግን ነይሩና ሓደ እቲ ንፈልጦ ጉዳይ እንታይ እዩ እቲ ብዕሊ ብመንግስቲ ኢትዮጵያ ፌደራላዊ ዲሞክራሲያዊ መንግስቲ ኢትዮጵያ ዝበሃል ብናይ ምምሕዳር ትግራይ ዝበሃል እቲ ሓፈሻዊ መግለፂ ብቲቪ ይኹን ብጋዜጣ ዝወፅእ ኣብ ልዕሊ ኤርትራ ዘሎ ኣቋም ንፈልጥ ኢና ማለት እቲ ናይ ምሕዝነት ዝምድናታት ኣብ መንጎ እቲ ናይ ምምሕዳር ትግራይን ተቃውምቲ ሓይልታት ኤርትራ ዘለውን ንፈልጥ ካልእ እቲ ደገፍ ህዝቢ ኢትዮጵያ ብሓፈሻ ብፍላይ ድማኒ ናይዚ ከባቢ ጎረቤት ዝኾነ ህዝቢ ትግራይ እውን ንፈልጥ ማለት እዩ እቲ ሓድሽ ንሕና ዘይፈለጥናዮ ወይ ክንፈልጦ ዘይንኽእል ግን ብግምት ከም ህዝቢ መጠን በቲ ቅድሚ ኩናት ዝነበረ እዩ ንሱ ከዓ እንታይ እዩ ንሕና ንመጀመርያ ግዜ ምስቲ ህዝቢ ምምሕዳር ትግራይ ብፍላይ ኣብ ከተማ መቐለ ንኡስ ዞባ ዓይደር ዝተረኸብናይ ህዝቢ ማለት እዩ ኣብዚ ናተይ ግምታት ነይሩ እቲ ግምታት ምስቲ ህዝቢ ምስ ተራኸብና ልክዕ ግምት ኣይኮነን ወይ ከዓኒ ናተይ ትሑት ግምት ነይሩ ማለት እዩ እቲ ዘይተፀበናዮ ደገፍ ናይቲ ህዝቢ ንህዝቢ ኤርትራ ንዓና ኹም ጉጅለ ዘይኮነስ ደገፍ ንህዝቢ ኤርትራ ሰናይ ድሌት ናይ ህዝቢ ኤርትራ ፅቡቕ ድሌት ናይ ህዝቢ ኤርትራ እቲ ሰላም ናቶምን ናይ ህዝቢ ኤርትራን ዝወሓዘ ርእቶ እዚ ዘይተፀበኽዎ ነይሩ ክበሃል ይከኣል እቲ ንመጀመርያ ግዜ ከማን ካብ ደንበ ተቐምዎ ከምቲ ዝጠቐስካዮ ኣብ ኩናት ነይሩ እዩ ዝክልተ ህዝቢ ብመጀመርያ ክራኸብ ከሎ ከዓ ኩሉ ግዜ ኣብ ክልተ ቂም ወይ ባእሲ ዝነበሮ ኩሉ ግዜ ከም እቲ ከባቢና ወይ እውን ኣብ ካልእ ከም ዝረአየ ብክሲ ይጅምር ማለት እዩ ከምዚ እንታይ ዘይትገብሩ ነርኩም ከምዘይ ትሰርሑ ነርኩም ንሕና እውን ደይዚኣ ንእሽተይና ጌርና ዝብል ነብስኻ ናይ ምድሓንን ናይቲ ካልእ ኻኒ ኣዕብኻ ክሲ ናይ ምቕራብን እቲ ከባቢ ልሙድ እዩ ማለት እዩ እዚ ትፅቢት እዚ ወይ ከዓ እዚ ኣባህላ እዚ ኣብ ሓንጎለይ ነይሩ ክበሃል ይከኣል ብልክዕ ክብልዎ እንኳ እተዘይኮነ ማለት እዩ ግን እዞም ህዝቢ እዚኦም ዝረኸብናዮ ግን ብዘይካ ሰላም ብዘይካ ንሕውነት ብዘይካ ንፍቕሪ ልዕሊ ኩሉ ከዓኒ እቲ ዝገርም በቲ ኣብ ትሕቲ ምልካዊ ስርዓት ህግደፍ ዝዳሃኽ ዘሎ ህዝቢ ኣብ ማእሰርቲ ዘሎ ህዝቢ ዝስደት ዘሎ መንእሰይ ኣብ ክንድኡ ኮይኖም ዝተዛረብዎ ናይ ሕውነትን ጓህን ኣዘራርባ ንዓይ ከም ኤርትራዊ ክትንክፈኒ ክኢሉ ማለት እዩ እዚ ክፅበዮ ዘይክእል ዝነበርኩ ግን ድሰማዕክዎ ብእዝነይ ድሰማዕክዎ ማለት እዩ ዓበይቲ ዓዲ ከምኡ ናብ ማሓደርቲ ኣቕሽሽቲ ሸኻት መንእሰያት ደቂ ኣንስትዮ ደቂ ተባዕትዮ ዝተሳተፉ
ኣብ ቅድሚ መራሕቶም ብነፃ ድልቶም ከምዚ ኢሎም ክዛረቡ ክሰምዕ ብምሉእ እዚ ክሰሚዐ ኢለ ትፅቢ ዝገበርኩሉ ኣይነበርኩም እምባረ ነዚ ዓይነት እዚ ትንተና ነዚ ዓይነት ልቦና ዝመልኦ ከመጋይሽ ማይን እኽልን ጥራሕ ኣይቀረብልናን ምዕዶን ምኽርን ምስ ሓደ ቀሪብካ ክትነብር ትኽእል ህዝቢ ኸማን ክትዛርቦ ዘለካ ዓይነት ኣቀራርባ እዩ። ስለዚ ነቲ ርሕቀት ኣብ መንጎ ዚ ህዝቢ ዝነበረ ክቐርብ ነቲ ዕንቆት ዝነበረ ከኣኒ መድቢዱ ከም ማዕራሪ ዝኽእል መንገዲ ብናህና ጥራሕ ዘይኮነ በቶም ከመጋሽ ኮይንና ዝተቐበሉና ህዝቢ ኸማን ማለት እዩ። ነዚኣ ፅባሕ ንግሆ ከምዚ ንሕና ዕድል ዝረኸብናዮ ዕድል ረኺቦም እዞም ሰባት እዚኣቶም ንህዝቢ ኤርትራ ዝብልዎ ብኣይ ደይኮነ ባዕላቶም ኣለዎ ማለት እዮም። ንህዝቢ ኤርትራ ብዛዕባ ሰላሞም ብዛዕባ ፍቕሮምን ሕውነቶምን ብዛዕባ እቲ ኩሉ ዝተፈፀመ ክሳራ ናይ ሂወት ንዋትን እዚ ህዝቢ እዚ ንህዝቢ ኤርትራ ክብሎ ዝደሊ ካብ ማንም ግዜ ንላዕሊ ሃንቆታን ክስታይን ዘለዎ እዩ። ስለዚ እዚኦም ከስምዑና ክኢሎም ማለት እዩ። ሓደ ሓያል ህዝቢ ከኣኒ ብሰላም እዩ ድዛርብ፣ ሓያል ህዝቢ ብሰላም እዩ ድዛርብ፣ ዝተኣማመነ ናብርኡ ከጣጥሕ ድጀመረ ብሰላም እዩ ድዛርብ። እዚ ከኣኒ ካብዞም ላዕሊ ክሳብ ታሕቲ ተራ ሰራሕተኛታትን ኣብ መንገድን ረኺብና ደዘራርብና እዮም። ኣብነታት ኣሎ ሎም ምሸት በዚኣ እቲ ዘረባ ተረኽቦም ክውዳእ ኣይክእልን፣ ግን ብሕፅር ዝበለ ትፅቢታተይ ከምቲ ዝነበረ ከምቲ ተረኽቦ እዚ እዩ እሞ ብሓቂ እቲ ህዝቢ ሕጂ እውን ኣብ ቅድሚኦም ኢለዮ ኣብዚ ኮይኑ ከዓ ደጊመ ክብሎ ዝደሊ ክብረት ይሃብኩም ነቲ ህዝቢ ኤርትራ ዝሃብዎ ክብረት ነቲ ህዝቢ ኤርትራ ካብ ጎረበት ሃገር ክሰምዖ ዘለዎ ናይ ፍቕርን ሕውነትን ደስምዕዎ ቃል ከም ዝበልካዮ ኣብቲ ናይ ሓደ ሰዓት መደብ ክሰምዕዎ ዝኽእሉ እዮም ማለት። ስለዚ እዚ እዩ ነይሩ ማለት እዩ ትፅቢትና ዝሰማዕናዮ ሓውናት እኮ እዚ ጉዕዞኹም ብፖለቲካኡ ርዝነት ዘለዎ መልእኽቲ እኳ እንተኾነ ፍሉይ ዝኾነ ዜናዊ ሽፋን ኣብ ኢትዮጵያ ረኺቡ ከም ኣባል ናይ ሰልፊ ህዝቢ ኤርትራ ወይ ኣባል ተጋድሎ ሓድነት ኤርትራ ሰውራዊ ባይቶ ዝነበርካ ሕጂ ከዓ ኣብዚ ሓዲሽ ሰልፊ ኣባል ካብ ምዃንካ መጠን እዚ ዜናዊ ሽፋን ይኹን ትርጉም ናይ ዝጉዕዞ ከምዚ ዝዓይነቱ ሽፋን ምርካቡ እንታይ ዝሓዘለ ፖለቲካዊ መልእኽቲ ኣለዎ ኢልካ ትግምት? ብጣዕሚ ብጭቡጥ እንታይ የርእየኒ ከም ሰብ ክግምቶ ከለኹ ከም ኣብኡ ዝነበርኩ ክሪኦ ከለኹ እንታይ ኣርእየኒ መስለካ እቲ ህዝቢ ዋላ እውን እቲ መንግስቲ ብፍላይ መንግስቲ ናይ ክልል ትግራይ ንሰላም ደላይ ምዃኑ ንሰላም ምፅበያ ምንባሩ ነዚ ጋሪዱና ዘሎ መንደቕ ዘፍርሶ ሰብ ይድለ ምንባሩ እዩ ርእየኒ። ንሕና ምስ መፃና ከምዚ ኣንቶኒዮ ዝገለፀልካ ዝተገብረና ኣቀባብላ ካብ ምምሕዳር ጀሚርካ ከም መሪሕነት ጋብተራ ዋላ እቶም ዓይደር ዝበሃል ቤት ትምህርቲ ደቆም ዝተቐትልዎም ኣብኡም ፅኦሞም ማለት እዩ ቡና ኣፍሊሖም ከመጋይሽ ተቐቢሎም ንዛረቡና ዝነበሩ ነቲ ስርዓት ፈልዮም ይርእይዎ ነይሮም። ነቲ ስርዓት ፈልዮም ካብ ህዝቢ ኤርትራ ዝኾነ ዝወረደና ግፍዒ ኣብ ደቅኻ ኣብ 280 ዝኾኑ ሰባት መይቶም ባይዘወይ 57 ድምካ ህፃናት ርኢና ማለት እዩ በሽባትን ብገለን። ስለዚ ዋላ እዚኦም ተሰውዎም ክፍለ ምምሕዳር ዓይደር ዝበሃል ናይታ ዓዲ ህዝቢ ኢና ኣኼባ ገርና ምስኦም። ስለዚ ንሳቶም ከይተረፈ ዝዛረበ ዝነበሩ ዝገርመካ ነገር ፈልዮም እዮም ዝርእይዎ። ንሕና ኣሕዋት ኢና ኢሎምና ካብ ቀደም ኣሕዋት ህጅ እውን ኣሕዋት ዝፈላለየና ነገር የለን እዚ ውግእ እዚ መፂኡ ንኣና ፈልዩልና ኢሎም ብሓዘን ገሊፆሞ ማለት እዩ። ስለዚ እንታይ ረዲእኒ መስለካ እቲ ህዝቢ ደላይ ሰላም ምንባሩ ኣብ ኤርትራ እውን እንተኾነ እንታይ ኣብኡ ኣተሓሳሲብኒ ኣብ ኤርትራ ዝዓፋኒ ስርዓት እንተዘይህሊ ህዝቢ ኤርትራ ከምኡ ከም ዝኣምን ከምኡ ከም ዝደሊ ከምኡ ከ ኢልና ነገርና የሚና። ስለዚ ኣነ ኤርትራዊ ካብ ኮንኩ ኣቦ ይኹን ሓውቦ ይኹን ኣኮ ይኹን ኩሉ ኤርትራ እውን ተተሓቶ ደላይ ሰላም እዩ ካብ ውግእ ዝረብሖ ነገር ከምዘየሎ መሰረቱ እቲ ውግእ ናይ ክልቲኡ ኣህዛብ ውግእ ከምዘይነበረ ኣረጋጊፅለይ ዝኾነታት ምክንያቱ እቲ ዝውግእ ናይ ስርዓት ኣዳኣ እምበር ናይ ህዝቢ ከምዘይነበረ ከምኡውን ከምዘይከውን ብሳይነስ ፍሉጥ እኳ እንተኾነ ካብ ህዝቢ ትግራይ ግን ከምዚ ዓይነት እፅብት ኣይነበረና ንሕና። ስለዚ ካብ ላዕሊ ጀሚርካ ዝተገብረና ኣቀባብላ ዝተገብረና ኣዘራርባ ዓበይትን ታሪክ ዝፈልጡን ሰባት ንእሽቲ ቆልዑ ህፃናት ከይተረፈ ሰኣለዎ ኣብኡ ርኢና ፈልዮም እዮም ነቲ መንግስቲ ዝርእይዎ ዋላ ነቲ ደብዳብ መሰረቱ። ስለዚ ከም ዝበልካዮ እንታይ ርእየኒ ክኢሉ መስለካ ሰላም ኣብቲ ከባቢ ይድል ኣሎ ኩሉ ህዝቢ ሰላም ይደሊ ኣሎ። ስለዚ ነዚ ሰላም ዝዕንቅፍ ጥራሕ ምልጋሲ እዩ። ስለዚ እዚ እዩ እቲ ዘርኣየኒ ነገር ካብቲ ጉዕዞ። ኣብ ጉዕዞኹም ኣብ ዝተፈላለየ ቦታ ዝገበርኩምሞ ዝተፈላለየ ምብፃሕን ርክባትን እኳ እንተነበረ ኣብ ቤት ትምህርቲ ዓይደር
ክቡራት ተኸታተልቲ መደብና ቤት ትምህርቲ ዓይደር ማለት ኣብ መቐለ ካብ ዝርከብ ሓደ ናይ መባእታ ቤት ትምህርቲ እዩ ኣብ 1998 ዓ.ም ስርዓት ኢሳያስ ብባድመ ቢሉ ንኢትዮጵያ ወራር መሰካየደን መንግስቲ ኢትዮጵያ ብባይቱ